አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትበላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታ ርህርህቲ ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣዴ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና ከከመዓርጎም እግዚአብሔር አምላኽና ብዝሃቦም ቃል ኪዳንን ክብርን ምስጋናን ንዘለዓለም ንዖም ይኹን አሜን። ጥሪ 12 ስንክሳር ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም ይዝነብር። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። ኣብ መላእ ዓለም ዘለኹም ኩልኹም ሊቀ መላእክት ቅዱስ ሚካኤል ካብ ዝተኣዘዘ መዓትን መቕዘፍትን የውፅእኹም። ብላዕሊ ንሱ ይኹን ጽላልኩም ብቅድሚኹም እውን ይምራሕኩም ብድሕረኹም እውን ይከተልኩም። ብየማንን ብጸጋምን ከይትወድቁ መለኮታዊ ክንፉ ይደግፍኩም። ብዝተሳሕለ መለኮታዊ ሰይፉ ድማ ካብ ክፉኣን መናፍስቲ ይቆራርጸልኩም። ንዝጻብእኹም ጸላእትኹም ኩሎም ኣብ ትሕቲ እግርኹም ይርገጸልኩም። ኣብታ ትመጽእ መንግስቲ ድማ ምስቶም ብምግባርን ብትሩፋትን ዝበቕዑ ቅዱሳን ብቃል ኪዳኑ ይቕምኩም አሜን። ከምኡውን ሎማዓንቲ ቃና ዘገሊላ እዩ። ቅዱስ እግዚአብሔር አምላኽና ኣብ ቤት ዶኩማስ ተረኺቡ ልመናን ናይ ኣዲኡ ሰሚዑ ማይ ናብ ወይኒ ዝቐየረሉ ንመጀመርያ ግዜ ተኣምሩ ዝገለጸሉ ክቡር በዓል እዩ። እንኳዕ ናብዚ ክቡር በዓል ብሰላም ኣብጽሐና። ቅድስቲ ወላዲተ አምላኽ ከምቲ ንቤት ዶኩማስ ኣመቂራ ብልመንኣ ንማይ ናብ ወይኒ ቀይራ ነቶም ዝነበሩ ሰባት ዘጥለለቶምን ዘጽገበቶምን ንዓና ድማ ካብዚ ዘለናዮ ክፉእ ግዜን ዘመንን ብልመንኣ ተቐይረልና አሜን። ዘወይኒ ዘወይኒ እምቤተ ቃና ዘወይኒ በረኸት ቸርነት ናይ መድኃኔ ዓለም በረኸትን ጸሎትን ናይ ቅዱስ ሚካኤል ይሕደረና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥሪ 12 ዝኽበሩ ዓመታዊ ናይ ቅዱሳን በዓላት ቃና ዘገሊላ ወአመሳልስት ዕለት ከብካብ ኮነ በቃና ዘገሊላ ጎይታ ካብ ገዳመ ቆሮንጦስ ድሕሪ ምምላሱ ኣብ ሳልሳይ መዓልቱ ኣብ ቃና ዘገሊላ መርዓ ነበረ። በቃና ኣብ ኣውራጃ ገሊላ እትርከብ ዓዲ እያ። መርዓ ዶኪማስ እዩ። ኣብኡ ድማ ዮአኪን ይበሃል። ኣብዚ መርዓ እዚ ቅድስቲ ድንግል ማርያም ተረኺባ ነይራ። ጎይታ እውን ምስ ደቀ መዛሙርቱ ኣኸቲሉ ተረኺቡ ነይሩ። ኣጋይሽ ናብ ቤቶም ከይተመልሱ ከለዉ እቲ ወይኒ ተወዲእዎም ክጭነቑ ከለዉ ቅድስቲ ድንግል ማርያም ንጭንቀቶም ርእያ ንሽግሮም ተረዲኣ ንጎይታ ወይንከ ኣልቦሙ ወይኒ እምበር የብሎምን በለቶም። ስሊኦም ንሳ እውን ብምጭነቓ ርእዩ ምንተ ብየ ምስሌች ብየ ኦ ብእሲቶ ኣዲ ይበጽሓ ጊዜ ኦ ኣደይ ምሳኺ እንታይ ኣለኪ እንታይ ኣለኒ ጊዜ ኣይበጽሐን በላ። ወይኒ እምበር የብሎምን ካብ ትብልንሲ ወደ ግበረሎም ኢልኪ እንተ ትልምኒ ኣይከውንን እዩ ክብለክስ ምሳኺ ኣደይ እንታይ በእሲ ኣሎኒ ንምባል እዩ። ከምኡውን ምሳሌኡ ንደሙ ብወይኒ መሲሉ ደመይ ዝፈሰሉ ጊዜ ገና ኣይበጽሐን ማለት እዩ። ንሳ ድማ ፍቓዳ ከም ዝፍጽመላ ፈሊጣ ነቶም ኣሰለፍቲ ኩሉ ዘይብለኩም ግበሩ ንሱ ዝብለኩም ኩሉ ግበሩ በለቶም። ወሃለየ
መሳብክቲ 6 ይብል ከክልተ 3 ዕትሮ ዝሕዝ 6 ኣጋንእ ድማ ኣብኡ ነበሩ። ምልእዎንከ ለእላ መሳክብቲ ማየ ነዚ ኣጋንእሲ ማይ ምልእዎ በሎም። ስጋብ ኣፉ ድማ መልእዎ። ብድሕረዚ ብኣምላኻዊ ግብሩ ነቲ ማይ ናብ ጥዑም ወይኒ ለዊጡ ቅድሑኪ ይእዜ ወሃብዎ ለሊቀ መፍርቅ ቀዲሕኩም ንኣቦ ዳስ ሃብዎ ነቶም ህዝቢ ማለት እዩ ንኣቦ ዳስ ሃብዎም በሎም። ንሶም ድማ ቀዲሖም ሃብዎም። ካብ እቲ ዝቐደመ ወይኒ ድማ ኣዝዩ ዝጠዓመ ኮይኑ ምስ ረኸብዎ ኩሉ ሰብ ዘይሳኒ ወይነ ያቀድም ኣስተዮ ወእምድህረ ሰኩርያስቲ ዘይሃቲ ኩሉ ሰብ ቅድም ነቲ ዝጠዓመ ወይኒ የምጽእ ንስኻ ግና ዘይሰኒ ወይነ ኣቀብከ ወኣስተድሃርከ ንስኻ ግና ነቲ ዝመዓረን ዝጠዓመን ወይኒ ክሳብ ሕጂ ኣጽኒሕካዮ ኢሎም ኣድንቕዎ። እዚ ድማ ናይ ጎይታ ኣምላኽነት ናይ ቅድስቲ ድንግል ማርያም ኣማላድነት ዝተገልጸሉ ደቂ መዛሙርቱ ድማ ኣምላኽነቱ ርእዮም ዝኣመንሉ ምምሃር ካብ ዝጅምር ካብ ዝገበሮ ተኣምር ናይ መጀመርያ ተኣምር እዩ ነይሩ። ዮሃንስ ምዕራፍ 2 ፍቕዲ 1-11 ንዶኪማስ ብኣማላድነታ ካብ ሕፍረት ዘድሓነት ኣዴና ቅድስቲ ድንግል ማርያም ንዓና እውን ኣብቲ ጎይታ ንፍርዲ ዝመጸሉ ጊዜ ከይንሓፍር ኣብ የማን ክትኾነልና ተማልደልና ኣሜን። ቅዱስ ያዕቆብ ርእሲ ኣበው ንኣቦታት ርእሲ ዝተባሃለ ቅዱስ ያዕቆብ ንኽልቲኦም ዓበይቲ ኣቦታት መበል ሳልሳዮም እዩ። ንዕኦም መሲሉ ክንደኦም ኣኺሉ ብገደናኦም ተጓዒዙ እዩ። ብፍቓድ እግዚአብሔር ብኹርና ካብ ኤሳው ተቐቢሉ ናብ ሶርያ ኣብ ዝኸደ ጊዜ ኣብ ሆቴል ፍኖተ ሎዛ እምኒ ተንተር ኢሱ ኣብ ዝደቀሰ ጊዜ ግሩም ራእይ ረአየ። እዛ ናይ ወርቂ መሳልል ድማ ናይ ቅድስቲ ድንግል ማርያም ምሳሌ እያ። ኣንቲ ውእቱ ስዋስው ዘርያ ያዕቆብ ከም ዝበለ ቅዱስ ኤፍሬም ኣብ ውዳሴ ማርያም ዘሰሉስ ተሲኡ ድማ ዛቲ እቲ ሆሃታ ለሰማይ ዝየ ይተሃነጽ ቤተ እግዚአብሔር እዚኣ ናይ ሰማይ ኣንፈት እያ ቤተ እግዚአብሔር ድማ ክህነጸላ እዩ ኢሉ ትንቢት ተዛረበ። እዚ ቅዱስ ኣቦ ንድንግል ማርያም ኣባ ሕጉኣ ካብ ምዃኑ ብዝሓለፈ ነቢያትን ካህናትን ነገሥታትን መጻሕፍትን ወሊዱ እዩ። ምስሓው ኤሳው ተጻሊኡ ናብ ሶርያ ኣብ ዝኸደ ጊዜ ካብ ክልተ ሰበይቱ ልያን ራሄልን 8 ቆልዑ ካብ ክልተ ሰበይቱ ዘለፋን ባላን ድማ 4 ቆልዑ ብድምር 12 ቆልዑ ወለዳ። ምስሓው ብኡ ላባ ን21 ዓመታት ኣገልጊሉ ሃብቱን ንብረቱን ጠቕሊሉ ናብ ርስቱ ናብ ከነኣን ክምለስ ከሎ ንበይኑ ርሕቕ ኢሉ ክጽሊ ጀመረ። ኣብኡ ድማ እግዚአብሔር ክቃለሶ ሓደረ። እዚ ድማ ናይ ፍቕርን ናይ ምስጢርን እዩ። ንግዚኡ ጎይታ ንያዕቆብ ለቐቐኒ እንተበሎ ከይባረኽካኒ ኣይለቀካን በሎ። ጎይታ ድማ ንስሙ እስራኤል ኢሉ ባረኾ። ቅዱስ ያዕቆብ ኣብ እርግናኡ ብዙሕ መከራ ረኺብዎ እዩ። ንወዱ ንዮሴፍ ንኣሕዋቱ ሸይጦም እንስሳ በሊዕዎ ስለ ዝበልዎ ብብዝሒ ብኽያት ዓይኑ ጠፍአ። ብምኽንያት ጥሜት ድማ ኣብ 130 ዓመቱ ድማ ምስ 75 ዝኣኽሉ ቤተሰቡ ናብ ግብፂ ወረደ። ኣብኡ ድማ ን7 ዓመታት ተቐሚጡ ኣብ 137 ዓመቱ ዓረፈ። ደቁ ድማ ቀበርዎ። ኣሜን። ኣብ ሰማይን ምድርን ካብ ዝመልአ ካብ ናይ ኣቦታትና በረኸት ፈጣሪኦም ኣብዚሑ መላሊኡ ይዓድለና። ኣሜን። ኦሪት ዘፍጥረት 12 ፍቕዲ 50 ኣብ መጽሓፍ ኣቲና ኣንቢብና በረኸት ንካፈል። ኣሜን። ሃያል ቴዎድሮስ በናድሌዎስ ኣብ 300 ክፍለ ዘመን ኣብ ምብራቕ አንጾኪያ ዘብረኸ ድንግልናኡ ብንጹህ ዝሓለወ ቅዱሳን መላእኽቲ ዘዘራረብዎ ሓለቓ ናይ ኩሎም ሰራዊት ዝነበረ በአንጾኪያ ኣብ ውግእ ተሸኒፉ ዘይፈልጥ ኣሕዛብ ስሙ ኣብ ዝጽውዑ ጊዜ ዘንቀጥቅጡ ካብ ወገን ኣማልኽቲ እዩ እንዳበሉ ዝፈርሕዎ ንእግዚአብሔር ብፍጹም ልቡ ዘምልኽ ናይቲ ወቕቲ ጎበዝ ክርስቲያን እዩ። ዲዮቅልጥያኖስ ኣብ ዝኸሓደ ጊዜ ድማ ጎይታ ምስ መሓዝቱ ለውንዲዮስን
ኒቆሮስን መላእኽቲ ናብ ሰማይ ይዕርግዎ ኣብኡ ድማ ንመድኃኒና ክርስቶስ ፊት ንፊት ርእዩ ኣብ ናይ እሳት ባሕሪ ድማ ተጠመቐ በዚህ ዕለት ድማ ምስ ቅዱሳን ለውንዲዮስን ኒቆሮስን ከምኡውን ምስ 2.5 ሚልዮን ሰራዊቱ መከራ ተቐበለ ነዚ ቅዱስ ድማ ብ153 ሽንካር ወጊኦም ተቃተልዎም ኣምላክ ቅዱሳን ወይነ ቃና ፍቅሩ ይሕድረልና ኣማላድነት ናይ ቅድስት ድንግል ማርያም ኣዲኡን ናይ ቅዱሳን በረኸትን ኣይፈለየና ኣሜን። ጥሪ 12 ዝኽበሩ ዓመታዊ ናይ ቅዱሳን በዓላት ቃና ዘገሊላ፣ ቅዱስ ያዕቆብ እስራኤል፣ ቅዱስ ቴዎድሮስ በናድሌዎስ፣ ቅዱሳን ለውንዲዮስ እና ሊቆሮስ፣ 2 ሚልዮን ሰማዕታት ናይ ቅዱስ ቴዎድሮስ ማሕበር፣ ዮሐንስ ምዕራፍ 2 ፍቕዲ 9 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጓን መላእክት ተኣረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ይኩን።